ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 4 ግንቦት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኣብ ንኡስ ዞባ ኣቑርደት ብመንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ነቕሊ ይህባ ኣለዋ። ኣብ ዞባ ጋሽ ባርካ ካብ ናይ መድረኽ ድራማ ዘተኮረ ስልጠና ተዋሂቦም። ቅነ ባህልን ስፖርትን ተምሃሮ ዞባ ሰሜናዊ ቀይሕ ባሕሪ ኣብ ባጽዕ ተኸፊቱ። ሓይሊ ባሕሪ ኢራን ብመጻብቦ ሆርሙዝ ክትሓልፍ ኣብ ልዕሊ ዝፈተነት መርከብ ኣሜሪካ መጥቃዕቲ ኣካይዶም። ኣውስትራልያን ጃፓንን ኣብ መዳይ ምክልኻል፣ ጸዓትን ብርቂ ማዕድናትን ዘተኮረ ናይ ምትሕብባር ስምምዓት ተፈራሪመን። ብሪጣንያ ናብቲ ኤውሮጳዊ ሕብረት ንዩክሬን ወለድ ዘይብሉ ለቓሕ ንምሃብ ዘውጽኦ መደብ ከም እትጽንበር ኣፍሊጣ። ዝርዝር ዜና። ኣብ ንኡስ ዞባ ኣቑርደት ብመንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ነቕሊ ይህባ ኣለዋ። ሓላፊ ኣሃዱ ቁጠባዊ ልምዓት ኣቶ ከሰተ ገብረ ዮሃንስ፣ ሎሚ ዓመት ክራማት ክሕረስ ካብ ዝተወጠነ ኣስታት 6200 ሄክታር፣ እቲ 1500 ሄክታር ክንቀል ዝተታሕዘ መደብ ብጽቡቕ ይትግበር ከም ዘሎ ገሊጾም። ኣባል ኮርፖሬሽን ዘራእትን ጥሪትን ጠርናፊ ናይታ ኣብቲ ስራሕ ተዋፊራ ዘላ ጉጅለን መንእሰይ ዓብልል ገብረ ሚካኤል ብወገኑ፣ እቲ ዝወሃብ ዘሎ ኣገልግሎት ነቕሊ ኣካል ናይቲ እቶትን እቶታውነትን ንምኽዕባት ዝካየድ ዘሎ ውሁድ ጻዕሪ ከም ዝኾነ ገሊጹ። ክኢላ ልምዓት ዘራእቲ መንእሰይ ሙልጌታ ገብረ ትንሳኤ ድማ፣ ነቕሊ ንዝሕረስ መሬት ኣለስሊሱ ማይ ብግቡእ ክሕዝ ካብ ዝዝውተር ሜላታት መኻዕበቲ ሕርሻዊ እቶት ብምዃኑ፣ ኩሎም ሓረስቶት ብዘለዎም ንዋት ክስዕብዎ ኣዘኻኺሮም። ኣብ ባረንቱ ኣብ ናይ መድረኽ ድራማ ዘተኮረ ብደረጃ ዞባ ብዓይነቱ ናይ ፈለማ ስልጠና ካብ 24 ሚያዝያ ክሳብ 2 ግንቦት ተዋሂቦም። ኣብቲ ንመሰረታዊ ኣገባብ ምድላው ድርሰት፣ ምውሳእ፣ ኣቀራርባን ኣልያን ድራማ፣ ከምኡ እውን ምስኡ ዝዛመድ ዛዕባታት ዝምልከት ስልጠና፣ ኣባላት እዚ ምዕራብ፣ ሲቪል ሰራሕተኛታት መንግስትን ስነ ጥበባውያንን ዝርከብዎም 68 መንእሰያት ተሳቲፎም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳልሕ ኣብ ዝሃቦ ሓበሬታ፣ እቲ ዕላማ ንዝጸንሐ ሕጽረት ብቕዓት ምድላው ናይ መድረኽ ድራማ ብምቅላል፣ ዞባውን ሃገራውን በዓላት ንምድማቕ ምዃኑ ገሊጾም። እቲ ስልጠና ብዛዕባ ኣመራርጻ ተዋሳእቲ፣ ምከና፣ ኣጠቓቕማ ብርሃን፣ ሕብሪ፣ ኣልባሳትን ምጽብባቕን ክፈልጥዎምን ክኽተልዎምን ዝግባእ መሰረታዊ ኣምር ንምሓዝ ሓጋዚ ከም ዝኾነ ዝጠቐሱ ኣሰልጠንትን ወኪል ሰልጠንትን ብወገኖም፣ ዝተመደበ ግዜ ሓጺር ስለ ዝነበረ ብዙሕ ዝተርፎም ከም ዘሎ ብምጥቃስ፣ ኣብ መጻኢ እኹል ግዜ ክወሃቦም ተላብዮም። ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓል ጃብራ ኣብ ዘመሓላለፎ መልእኽቲ፣ ንኣገዳስነት ድራማ ኣብ መኸተ፣ ምስራጽ ክብርታትን ባህልን፣ ምትሕልላፍ ታሪኽ፣ ከምኡውን ምምጻእ ናይ ባህሪ ለውጢ ብምጥቃስ፣ ዕቑር ተውህቦ መንእሰያት ብግብራዊ ስራሕ ንምምዕባል ብዕቱብ ክስርሓሉ፣ ሰልጠንቲ ድማ ንዝቐሰምዎ መባእታዊ ፍልጠት ብጻዕሪ ከዕብይዎ ኣተሓሳሲቦም። ኣብ መወዳእታ ንሰልጠንቲ ወረቐት ምስክር ክዕደል እንከሎ፣ ብሰልጠንቲ ዝፈረየ ስነ ጥበባዊ ትሕዝቶታት ንምርኢት ቀሪቦም። ኣስታት 25 ዓመት ዕድመ ዘለዎ ማሕበር ኣርባሕቲ ንህቢ ዞባ ማእከል፣ ቀረብ ውሑስን ብቑዕን ባህርያዊ መዓር ንምውሓስ ይነጥፍ ከም ዘሎ ሓቢሮም። ወኪል ኤሪና ናዝሬት በይን ንዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ማሕበር ኣርባሕቲ ንህቢ ዞባ ማእከል፣ ቀረብ ውሑስን ጽፉፍን ባህርያዊ መዓር ንምውሓስ ጻዕርታት የካይድ ከም ዘሎ ኣቦ ወንበር ማሕበር ኣቶ ሃብተኣብ ገሃድ ሓቢሩ። ብቑዕ ባህርያዊ መዓር መግብን መድሃኒትን፣ ዝተበከለ ድማ መርዚ ከም ዝኾነ ዝጠቐሰ ኣቶ ሃብተኣብ፣ ሓረስቶት ብቑዕ መዓር ከፍርዩ ብሚኒስትሪ ሕርሻን ብማሕበርን ኣስተምህሮን ስልጠናን ከም ዝወሃብ ብምጥቃስ፣ ህዝቢ ንቕሓቱ ኣበሪኹ፣ ሓሓሊፉ ኣብ ዕዳጋታት ዝረአ ብቕዓቱ ዘይተረጋገጸ መዓር ካብ ምዕዳግ ክጥንቀቕ ተላብዩ። ማሕበር ኣብ ከተማታት ከረን፣ መንደፈራን ኣስመራን መሸጢ ትካላት ብምኽፋት፣ ብቑዕን ውሑስን መዓር ንምብጻሕ ይሰርሕ ከም ዘሎ ዝሓበረ ኣቶ ሃብተኣብ፣ ሓረስቶት ብሚኒስትሪ ሕርሻ ንዝቐርብ መትሓዚ ብጽፈት ክጥቀምሉ ኣዘኻኺሩ። ኣካያዲ ስራሕ ማሕበር ኣቶ ገብረሂወት ፋሲል ብወገኑ፣ ሓረስቶት ኣብ ብዝሒ ዘይኮነ ኣብ ውሑስ ምህርቲ ኣተኩሮ ብምግባር ጠለብ ዓማዊል ንምርዋይ ክነጥፉ ኣዘኻኺሩ። ማሕበር ሓረስቶት ኣርባሕቲ ንህቢ ዞባ ማእከል ኣብ 2001 ዝቖመ ኮይኑ፣ ኣብዚ እዋንዚ 206 ኣባላት ኣለውዎ። ቅነ ባህልን ስፖርትን ተምሃሮ ዞባ ሰሜናዊ ቀይሕ ባሕሪ ፍልጠት ቀላሲ ምዕባለ ባህሊ ብዝብል ቴማ ብ2 ጉንበት ኣብ ባጽዕ ፈሊሞም። ኣብቲ ኣብ ሓወልቲ ሰማእታት ጥዋለት ዝተኻየደን ጉጅለታት ባህሊ ንኡስ ዞባታት ብዘቕረብዎ ስነ ጥበባዊ መሰናድኦታት ዝተሰነየን ስነ ስርዓት፣ ኣቦ ወንበር ባይቶ ዞባ ሰሜናዊ ቀይሕ ባሕሪ ኣቶ ኢብራሂም ዓሊ ሼኽ ንምጅማር እቲ ቅነ እተበስር ሽግ ወሊዑ። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓብደላ ኣብ ዘስምዖ ቃል፣ ካብ 10 ንኡስ ዞባታት ዝተዋጽኡ ልዕሊ 500 ተምሃሮ መባእታ፣ ማእከላይን ካልኣይን ደረጃ ይሳተፉ ከም ዘለዉ ጠቒሱ፣ ዓመታዊ ምስ ቅንያት በዓል ናጽነት ዝካየድ ምስ ምዃኑ፣ ኣብ ምኹስኳስ ሃገራዊ ክብርታትን ምድማቕ ቅንያት ናጽነትን ኣበርክቶ ከም ዘለዎ ገሊጹ። እቲ ክሳብ 6 ግንቦት ዝቕጽል ቅነ ውድድራት ትልሂት፣ ግጥሚ፣ ድግማ ደርፍን መዛሙርን፣ ድራማ ከምኡውን ትምህርታዊ ውድድራት የጠቓልል። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ እቲ ቅነ ኣብ መንእሰያት ባይታ ምልውዋጥ ተመክሮን ሌላን ስለ ዝፈጥር ኣገዳስነቱ ልዑል ምዃኑ ብምግላጽ፣ ተምሃሮ ብልዑል ወኒ ክዋስኡ ኣዘኻኺሮም። ኣካላዊ ምንቅስቓስ ብስሩዕ ምስ ዝካየድ፣ ኣብ ምክልኻልን ፍወሳን ሕማማት ብሓፈሻ፣ ሕዱር ዓይነት ሕማማት ድማ ብፍላይ ልዑል ተራ ስለ ዘለዎ፣ ብግቡእ ክዝውተር ሞያውያን ይመኽሩ። ወኪል ኤሪና ኣልማዝ ወልደገብርኤል ዘዳለወቶ ጸብጻብ ኣሎ፣ ስዒቡ ክቐርብ እዩ። ብመሰረት ውድብ ጥዕና ዓለም፣ ዘይብቑዕ ኣካላዊ ምንቅስቓስ ካብ 20 ክሳብ 30 ሚእታዊት ጠንቂ ምኽንያታት ዓለም ለኻዊ ሞት ከም ዝኾነ ይግለጽ። በዚ እውን ኣካላዊ ምንቅስቓስ ብምዝውታር ጥራይ ካብ ብዙሕ ሕማማት ምክልኻል ከም ዝከኣል እዩ ዝንገር። ስሩዕ ኣካላዊ ምንቅስቓስ ኣብ ምክልኻልን ፍወሳን ሕዱር ሕማም ልዑል ተራ ከም ዘለዎ ኣብ ሆስፒታል ከረን ሓፈሻዊ ሓኪም ዶክተር ኣማኑኤል ገብረትንሳኤ ብ1 ግንቦት ኣብ ከተማ ከረን ኣብ ዝሃቦ ኣስተምህሮ ገሊጹ። ኣካላዊ ምንቅስቓስ ንጭዋዳታት ዘንጥፍ፣ ብመደብ ዝግበር ዝደጋገምን ከም ዝኾነ ዝሓበረ ዶክተር ኣማኑኤል፣ ሕዱር ሕማማት ከም ልዑል ጸቕጢ ደም፣ ሽኮርያ፣ ወቕዒ ልቢ፣ ወቕዒ ሓንጎል፣ ልዑል መጠን ስብሕን ኮለስትሮልን፣ ከምኡ እውን ካንሰር ጡብን መዓናጡን ንምክልኻል ሓጋዚ ተራ ከም ዘለዎ ኣብሪሁ። ኣካላዊ ምንቅስቓስ መድሃኒት እዩ ዝበለ ዶክተር ኣማኑኤል፣ ንገብሮም ምንቅስቓሳት ብሞያውያን ዝተደገፉ ምስ ዝኾኑ ዝያዳ ውጽኢታውያን ከም ዝኾኑ ብተወሳኺ ኣገንዚቡ። ኣብ መወዳእታ፣ ቅድሚ ኣካላዊ ምንቅስቓስ ምግባርና ብካርቦሃይድሬት ሃብታም ዝኾኑ ምግብታት ምዝውታር፣ ኣብ መንጎ ምንቅስቓስ ማይ ምስታይ፣ ድሕሪ ምንቅስቓስ ድማ ብፕሮቲን ሃብታም ዝኾነ ምግቢ ምምጋብ ኣገዳሲ ከም ዝኾነ መኺሩ። ስሩዕ ኣካላዊ ምንቅስቓስ ዋላ ደኣ ወጻኢታት ዘይሓትት መድሃኒት ይኹን እምበር፣ ኣብ ኣገባብን ዓቐንን ንገብሮም ምንቅስቓሳት ንወስዶም ማእዛዊ ምግቢ ምፍላጥ ወሳኒ ምዃኑ ምግንዛብ የድሊ። ምስ ሰኣላይ ተኪኤ ዮሴፍ፣ ኣልማዝ ወልደገብርኤል ካብ ኣገልግሎት ዜና ዞባ ዓንሰባ ከተማ ከረን። ነመስግነኪ ኣልማዝ ወልደገብርኤል። ኣብ ንኡስ ዞባ ሃበሮ እትርከብ ማእከል ጥዕና ዓሪታይ ኣብ ክትትል ሕርስን ጥንስን ብሓፈሻ፣ ሕርሲ ኣብ ትካላት ጥዕና ድማ ብፍላይ ዝምስገን ኣገልግሎት ትህብ ከም ዘላ ተሓቢሮም። ሓላፊ እታ ማእከል ጥዕና ተሓጋጋዚ ነርስ መሓመድ መሓመድ ዓሊ፣ ኣብ 2025 ኣብታ ማእከል ናይ ዝሓረሳ ኣዴታት ቁጽሪ ካብቲ ቅድሚኡ ዝነበረ ዓመት ብ5 ሚእታዊት ክብ ከም ዝበለ ብምጥቃስ፣ ኣብ ቀዳማይ ርብዒ ናይ 2026 እውን 123 ኣዴታት ብሓገዝ ሞያውያን ከም ዝሓረሳ ገሊጾም። እዚ ፍረ ናይቲ ብቐጻሊ ዝካየድ ጎስጓሳት ምዃኑ ጠቒሱ ድማ፣ ብዝለዓለ ከም ዝድፈኣሉ ኣነጺሮም። ማእከል ጥዕና ዓሪታይ ንነበርቲ ግልምዐ፣ ማይ መሌሕ፣ ዒንሓሪሽ፣ ኣፍኣድር፣ መልመለትን ዓሪታይን ኣገልግሎት ትህብ። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሓይሊ ባሕሪ ኢራን ንዝተዋህባ መጠንቀቕታ ዕሽሽ ብምባል ብመጻብቦ ሆርሙዝ ክትሓልፍ ኣብ ልዕሊ ዝፈተነት መርከብ ኲናት ኣሜሪካ ናይ ሚሳይል መጥቃዕቲ ኣካይዶም። እታ ኣብ ከባቢታት ደሴት ጃስክ እትንቀሳቐስ ዝነበረት መርከብ ኣሜሪካ ብክልተ ሚሳይላት ኢራን ተወቒዓ ከም እትምለስ ከም እተገደደት ንምንጭታት ብምጥቃስ ማዕከናት ዜና ኢራን ኣቃሊሐን። ይኹን እምበር ማእከላይ እዚ ኣሜሪካ ነቲ ብማዕከናት ዜና ኢራን ዝተዋህበ መግለጺ ብምንጻግ ብመጥቃዕቲ ኢራን ዝተሃርመት መርከብ ከም ዘየላ ሓቢሩ ኣሎ። እዚ ምዕባለታት እዚ ዝኽሰት ዘሎ ኣሜሪካ ንሰብኣዊ ምኽንያት ክትብል ነተን ኣብ መጻብቦ ሆርሙዝ ተዓጊተን ዘለዋ ንግዳውያን መራኽብ ንኽሓልፋ ከም እትተሓባበር ፕሬዚደንት ዶናልድ ትራምፕ ድሕሪ ምግላጹ እዩ። ኣብቲ ስርሒት ልዕሊ 15,000 ወተሃደራት፣ ልዕሊ 100 ነፈርቲ ኲናትን ካልእ ኣጽዋርን ከም እተሳተፈ እዩ ማእከላይ እዚ ኣሜሪካ ሓቢሮም። ሰራዊት ኢራን ብወገኑ ናብ መጻብቦ ሆርሙዝ ክኣቱ ኣብ ልዕሊ ዝፍትን ሰራዊት ኣሜሪካ መጥቃዕቲ ከም ዘካይድ እዩ ኣጠንቂቑ ዘሎ። ኢራን ኣብ ልዕሊኣ ድሕሪ ዝተኻየደ መጥቃዕቲ ኣሜሪካን እስራኤልን ኣብ መጻብቦ ሆርሙዝ ጥቡቕ ጸጥታዊ ቁጽጽር ከም ዝጀመረት ዝፍለጥ ኮይኑ፣ ብሰንኩ ልዕሊ 2,000 መራኽብ ተዓጊተን ከም ዘለዋ እዩ ዝጥቀስ። መጻብቦ ሆርሙዝ ኣብ ልዕሊኣ መጥቃዕቲ ንዘካይዳ ሃገራትን ተሓባበርተንን ጥራይ ከም እተዓጽወ እትገልጽ ኢራን፣ ንምሕደራ እቲ ንግዳዊ ማያዊ መስመር ዝምልከት ሓድሽ ኣገባብ ምሕደራ ክህሉ እያ ትጠልብ ዘላ። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕ ብኢራን ንዝቐረበ 14 ነጥብታት ዝሓዘ እማመ ሰላም ነጺግዎ ኣሎ። ኣውስትራልያን ጃፓንን ኣብ መዳይ ምክልኻል፣ ጸዓትን ብርቂ ማዕድናትን ዘተኮረ ናይ ምትሕብባር ስምምዕ ተፈራሪመን። እቲ ስምምዕ ዝተኸተመ ናብ ኣውስትራልያ ምብጻሕ ዝፈጸመት ቀዳመይቲ ሚኒስትር ጃፓን ሳናይ ታካይቺ ሎሚ 4 ግንቦት ኣብ ከተማ ካምቤራ ምስ ቀዳማይ ሚኒስትር ኣንቶኒ ኣልባነዝ ኣብ ዘካየደቶ ርክብ እዮም። ክልቲኦም ሃገራት ሰንከለት ኣብ ቀረብ ጸዓት፣ ብርቂ ማዕድናትን መግብን ንምውሓስ ብሓባር ክሰርሓ ተሰማሚዐን። ከም ኣካል ናይቲ ስምምዕ፣ ኣውስትራልያ ንፕሮጀክት ብርቂ ማዕድናት ዝውዕል 1.3 ቢልዮን ዶላር ደገፍ ክትገብር እያ። ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ኣብ ዝሃቦ መግለጺ፣ ኣብ ዝተሓላለኸ ስትራቴጂካዊ ሃዋሁ ተኸሲቱ ዘሎ እዋን፣ ኣብ መንጎ ኣውስትራልያን ጃፓንን ዝካየድ ምትሕብባር ዞባዊ ሰላምን ርግኣትን ንምርግጋጽ ወሳኒ ከም ዝኾነ ሓቢሩ ኣሎ። ኣውስትራልያን ጃፓንን ኣብ ዝሓለፈ ወርሒ ሚያዝያ 7 ቢልዮን ዶላር ዝግመት ታሪኻዊ ተባሂሉ ዝተገልጸ ወተሃደራዊ ውዕል ከም ዝኸተማ ዝዝከር እዩ። እቲ ውዕል ኣውስትራልያ 11 ዘመናውያን መራኽብ ካብ ጃፓን ክትሽምት ዘኽእላ እዩ። ቀዳመይቲ ሚኒስትር ጃፓን ሳናይ ታካይቺ ኣብ ዝሓለፈ መዓልታት ኣብ ቪየትናም ተመሳሳሊ ምብጻሕ ብምፍጻም ምስ ቀዳማይ ሚኒስትር ቪየትናም ለ ሚንግ ሆንግ ኣብ ዘካየደቶ ርክብ ኣብ መዳይ ጸዓትን ብርቂ ማዕድናት ዝካየድ ምትሕብባር ንምድንፋዕ ከም ዝተሰማምዑ ዝዝከር እዩ። እዚ ከምዚ ኢሉ እንከሎ፣ ጃፓንን ኢንዶኔዥያን ሎሚ 4 ግንቦት ኣብ መዳይ ምክልኻል ናይ ምትሕብባር ስምምዕ ከቲመን። እቲ ብሚኒስትራት ምክልኻል ክልቲኤን ሃገራት ኣብ ከተማ ጃካርታ ዝተፈጸመ ስምምዕ፣ ኣብ ምትሕብባር ኢንዱስትሪ ምክልኻል፣ ምስግጋር ቴክኖሎጂን ጸጥታ ባሕርን ዘተኮረ እዩ። መንግስቲ ብሪጣንያ ናብቲ ኤውሮጳዊ ሕብረት ንዩክሬን ወለድ ዘይብሉ 106 ቢልዮን ዶላር ልቓሕ ንምሃብ ዘውጽኦ መደብ ንምጽንባር ዝርርብ ከም ዘበግስ ኣፍሊጡ። ቀዳማይ ሚኒስተር ኬር ስታርመር ሎሚ 4 ግንቦት ኣብ ከተማ የርቫን ኣርሜንያ ኣብ ዝተኻየደ ዋዕላ ፖለቲካዊ ማሕበረሰብ ኤውሮጳ ነቲ መደብ ብወግዒ ከም ዝገልጽ ተሓቢሩ ኣሎ። እቲ ስጉምቲ እዚ ብሪጣንያ ምስ ኤውሮጳዊ ሕብረት ሓድሽ ምዕራፍ ዝምድና ንምጅማርን ኣብ መዳይ ምክልኻልን ጸጥታን ዝካየድ ምትሕብባር ንምስፋሕን እተካይዶ ዘላ ጻዕሪ ዘርኢ እዩ። ቀዳማይ ሚኒስተር ኬር ስታርመር እቲ መደብ ኪኖ ምድልዳል ዓቕሚ ምክልኻል ዩክሬን፣ ኩባንያታት መፍረ ኣጽዋር ሃገሩ ናይ ዕድጊ ውዕላት ክረኽባ ዕድል ዝፈጥር ከም ዝኾነ ሓቢሮም። ኤውሮጳዊ ሕብረት ኣብ 2026-2027 ንዩክሬን ወለድ ዘይብሉ 106 ቢልዮን ዶላር ልቓሕ ንምሃብ ንዝወፀ እማመ ኣብ ዝሓለፈ ወርሒ ሚያዝያ ከም ዘጽደቖ ዝዝከር እዩ። ብመሰረት ኮሚሽን ኤውሮጳዊ ሕብረት ዘውፅኦ መግለጺ፣ 60 ቢልዮን ካብቲ ልቓሕ ጠለባት ምክልኻል ዩክሬን ንምምላእ፣ ዝተረፈ 30 ቢልዮን ድማ ንሓፈሻዊ ባጀት መንግስቲ እታ ሃገር ንምድጋፍ ከም ዝውዕል ተፈሊጡ ኣሎ። ኤውሮጳዊ ሕብረት ኲናት ዩክሬን ብዘተ ንምዕራፍ ኣብ ክንዲ ዝጽዕር፣ ነቲ ኲናት ዘጓሃህር ወተሃደራውን ፕሮፓጋንዳውን ደገፍ ይገብር ከም ዘሎ እዩ ዝሕበር ዘሎ። ኪዳን ሰሜን ኣትላንቲክ ኔቶ ኣብ ዞባ ባልቲክ ዘካይዶ ወተሃደራዊ ንጥፈታት ከም ዘሐየሎ መንግስቲ ሩስያ ከሲሶም። ኣብ ዶባት ሩስያ እናዓበየ ዝመጽእ ዘሎ ወተሃደራዊ ህላወ ናይቲ ኪዳን ንዞባዊ ሰላምን ምርግጋእን ኣብ ሓደጋ ዘእቱ ከም ዝኾነ ፍሉይ ልኡኽ ሚኒስትሪ ጉዳያት ወጻኢ ሩስያ ኣጠንቂቑ ኣሎ። እቲ ተኹታኺ ምንቅስቓሳት ሃገሩ ልኡላውነታ ንምውሓስ ንእተካይዶ ንጥፈታት ክብ ከተብሎ ከም ዝደፋፍኣ እቲ ፍሉይ ልኡኽ ብተወሳኺ ኣነጺሩ። ኔቶ ምስ ሩስያ ንዝዳወባ ኣባላቱ ንምዕጣቕ ዝገብሮ ዘሎ ንጥፈታት ኣካል እቲ ኣብ ልዕሊ ሩስያ ጸቕጢ ንምፍጣር ዝገብሮ ዘሎ ወተሃደራዊ ምንቅስቓሳት ምዃኑ እዩ ዝጥቀስ። ውድብ ኣፍረይትን ለኣኽትን ነዳዲ ማለት ኦፔክን ሩስያ እትርከበን መሻርኽተንን ወሰኽ ፍርያት ክገብራ ተሰማሚዐን። እተን ሃገራት ትማሊ 3 ግንቦት ኣብ ዘካየድኦ ናይ ማንዛ ርክብ ካብ ዝመጽእ ወርሒ ሰነ ዕለታዊ 188,000 በርሚል ወሰኽ ከም ዝገብራ ኣፍሊጠን። እቲ ስጉምቲ ሕቡራት ኢማራት ዓረብ ካብቲ ውድብ ድሕሪ ምስሓባ ክስዕብ ንዝኽእል ናይ ፍርያት ምምዝባል ንምግታእ ከምኡ እውን ኣብ ዞባ ማእከላይ ምብራቕ ተፈጢሩ ብዘሎ ወተሃደራውን ጸጥታውን ኩነታት ተኸሲቱ ዘሎ ሕጽረት ነዳዲ ንምቅላል ምዃኑ ተገሊጹ። ሕቡራት ኢማራት ዓረብ ኣብ ኦፔክ ንዝጸንሓ ኣስታት 60 ዓመታት ዝቐጸለ ኣባልነት ካብ 1 ግንቦት ከም ዘቋረጸቶ ዝዝከር እዩ። እስራኤል ወተሃደራዊ ጽላት ንምድንፋዕ ኣስታት 120 ቢልዮን ዶላር ተወሳኺ ወፍሪ ከም እትገብር ገሊጻ። እዚ ኣብ ዝመጽእ 10 ዓመታት ከም ዝትግበር ዝገለጸቶ መደብ F-35 ከምኡ እውን F-15 ዝዓይነተን ተወሰኽቲ ነፈርቲ ኲናት ካብ ኣሜሪካ ንምሽማት ዘጠቓልል ምዃኑ ቀዳማይ ሚኒስተር ቤንያሚን ናታንያሁ ብ3 ግንቦት ኣፍሊጡ። በቲ ውጥን መሰረት እስራኤል ንቁጽሪ እትውንነን F-35 ብዕጽፊ ንምዕባይ ናብ 100 ክብ ከተብሎ እያ። ብዘይካዚ እቲ ወተሃደራዊ ወፍሪ ብብዝሒ ተተኮስቲ ንምፍራይ ዘኽእል ምዃኑ ቀዳማይ ሚኒስተር ናታንያሁ ኣረዲኡ ኣሎ። ምስ ኢራን ምንቅስቓስ ሕዝቡላህ ኣብ ወተሃደራዊ ረጽሚ ኣትያ ዘላ እስራኤል ንወተሃደራዊ ባጀታ ዓመታዊ ትውስኸሉ ከም ዘላ ጸብጻባት የረድኡ። መንግስቲ እስራኤል ንዓመተ 2026 ካብ ዝሰልዖ ሃገራዊ ባጀት እቲ ኣስታት 17 ሚእታዊት ንጽላት ምክልኻል ከም ዘቕንዖ እዩ ዝግለጽ ዘሎ። ኣብ ሰፊሕ ክፋል ኬንያ ዝወቅዐ ዝናብ ዘስዓቦ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት 20 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ኬንያ፣ ዳህዮም ዝጠፍአ ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በዚ ናይ 3 ግንቦት ሓደጋ ኣብ ትሕቲ ቅርጺ ብሓፈሻ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽሓት ሰባት ከም እተመዛበሉ ተገሊጹ። ርእሰ ከተማ ናይሮቢ እትርከቦ ከባቢታት ኬንያ ሕልፊ ካልእ ከባቢታት ተሃስዩ ከም ዘሎ ተፈሊጡ ኣሎ። ኣብ ኬንያ ኣብ ዝሓለፈ ወርሒ መጋቢት ብዝተኸስተ ተመሳሳሊ ሓደጋ እውን ልዕሊ 40 ሰባት ከም ዝሞቱ ዝዝከር እዩ። ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ንኡስ ዞባ ኣቑርደት ብመንግስቲ ዝተመደባ ትራክተራት ብርትዓዊ ዋጋ ኣገልግሎት ነቕሊ ይህባ ኣለዋ። ኣብ ዞባ ጋሽ ባርካ ኣብ ናይ መድረኽ ድራማ ዘተኮረ ስልጠና ተዋሂቡ። ቅነ ባህልን ስፖርትን ተምሃሮ ዞባ ሰሜናዊ ቀይሕ ባሕሪ ኣብ ባጽዕ ተኸፊቱ። ሓይሊ ባሕሪ ኢራን ብመጻብቦ ሆርሙዝ ክትሓልፍ ኣብ ልዕሊ ዝፈተነት መርከብ ኣሜሪካ መጥቃዕቲ ኣካይዱ። ኣውስትራልያን ጃፓንን ኣብ መዳይ ምክልኻል፣ ጸዓትን ብርቂ ማዕድናትን ዘተኮረ ናይ ምትሕብባር ስምምዕ ተፈራሪመን። ብሪጣንያ ናብቲ ኤውሮጳዊ ሕብረት ንዩክሬን ወለድ ዘይብሉ ልቓሕ ንምሃብ ዘውጽኦ መደብ ከም እትጽንበር ኣፍሊጣ። ዜና ተዛዚሙ ኣሎ። ሰናይ ምሸት።